ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና እንሆ። መንግስቲ ኤርትራ ኣብ ቁኑዕ መስመር ቁጠባዊ ምዕባለ ንግስግስ ኣለና ኣብ ዝብለሉ ዘሎ እዋን ኤርትራ ኣዝየን ድኻታት ንዝኾነ ሃገራት ዓለም ኣብ ዝዳሎ ኮንፈረንስ ትሳተፍ ኣላ። እቲ ካብ 4 ክሳብ 9 መጋቢት ኣብ ዶሓ ቀጠር ዝካየድ ኮንፈረንስ ብውድብ ሕቡራት ሃገራት ዝተዳለወ ኮይኑ ብቁጠባ ኣዝየን ዝደኸማ ሃገራት ዓለም ዝሕገዛሉ መንገዲ ንምምኻር ዝዓለመ ምዃኑ ተገሊጹ። ፕሬዚደንት ኢሳያስ አፈወርቂ ብተኸታታሊ ኣብ ዝገብሮ ዘሎ ቃለ መጠይቃት ብዙሕ ስራሕ ይጽበየና እኳ እንተሎ ኣብ ቁኑዕ ቁጠባዊ ምዕባለና ንግስግስ ዘለና ክብል ምስቲ ኣባይታ ዘሎ ሓቂ ዘይቀራረብ መግለጺ ሂብዮ። ብፍላይ ንኣታዊታት ዕደና ቢሻ ብዝምልከት ኣብ ዝሃቦ ቃል ካብ ጽላት ዕደና ወርቂ ዝተረኽበ ኣታዊ ዝጠቅም ኣይነበረን ብምባል እቲ ዝርከቡ ፍረብ ዘለዎ መዓላ ከም ዘይወዓለዩ ገሊጽዎ። ክሳብ 2014 ዓመተ ምህረት ኣብ ዝነበረ ግዜ ጥራይ ልዕሊ $1 ቢልዮን ኣታዊ ከም ዝተረኽቦ ዝግለጽ ዕደና ወርቂ ቢሻ ክጅምር እንከሎ ንቁጠባት ሃገር ክቕይር ተባሂሉ መውዓውዑ ተገይሩሉ። ፋይናንሳዊ ምሕደራት ፕሮጀክት ዘይከም ካልኦት ጽላታት ብሚኒስትሪ ፋይናንስ ዘይኮነ ብቤት ጽሕፈት ፕሬዚደንት ከም ዝካየድ ይንገር። ብውድብ ሕቡራት ሃገራት ዝተዳለወ መበል 5 ኮንፈረንስ ብቁጠባ ኣዝየን ድኻታት ዝኾነ ሃገራት ኣብ 10 ዓመት ሓንሳብ ዝካየድ ኮይኑ ኣብ ትሕቲ ካብ ተኽእሎ ናብ ብልጽግና ዝብል ቴማዩ ዝካየድ ዘሎ። ኬንያ ሕሱር ዋጋ ዘለዎ ሓይሊ ፀዓት ካብ ኢትዮጵያ ክትገዝእ ጀሚራ። ንተኸታታሊ 30 ዓመታት ብዋሕዲ ዝናብ ክትሰቒት ፀንሐት ኬንያ ንኤሌክትሪክ ከመንጭው ዝኽእል ዕቑር ማይ ብምውድኣ ህፁፅ መተካእታ ንምግባርያ ካብ ኢትዮጵያ ሓይሊ ኤሌክትሪክ ትገዝእ ዘላ። በዓል መዚ ፀዓት ኬንያን ጋዜጠኛታት ሃገሩ ኣብ ዝሃቡ ቃል ንዓበይቲ ትካላትን ፋብሪካታትን ክዕደል ዝፀንሐ ሓይሊ ኤሌክትሪክ ከቢድ ፅዕነት ክፈጥር ብምጅማሩ ንመንበሪ ኣባይቲ ክወሃብ ዝፀንሐ ፀዓት ከም ዝጎድል ተገይሩ ምንባሩ ሓቢሩ። በዚ ካብ ኢትዮጵያ ዝዕደግ ዘሎ ፀዓት ግና ህዝቢ ብመቑነን ዘይኮነ ብናጽነት ኣገልግሎት ኤሌክትሪክ ክረክብ ክኽእሎ ምዃኑ እቲ በዓል መዚ ገሊጹ። ብመሰረት ዝሓለፈ ዓመት ኣብ መንጎ ኢትዮጵያን ኬንያን ዝተፈረመ ስምምዕ እቲ ናይ ንግዲ ውዕል ን25 ዓመታት ዝጸንሕ ኮይኑ 600 ሜጋዋት ፀዓት ዘጠቓልል እዩ። ንከተማ ኣዲስ ኣበባ ሓዊስካ ኣብ ዝበዝሐ ከባቢታት ኢትዮጵያ ስሩዕ ኣገልግሎት ኤሌክትሪክ ንህዝቡ ዘይዕድል መንግስቲ ኢትዮጵያ ናይ ወፃኢ ሸርፊ ንምርካብ ናይ ፀዓት ምህርቲ ንሰደድ ዝዓለመ ምግባሩ ፖለቲከኛታት ተሃገር ክንቀፍ ጸኒሕዮ። ፕሬዚደንት ሱዳን ሳልቫኪር ሚያርዲት ንሚኒስተር ምክልኻልን ሚኒስተር ውሽጣዊ ጉዳያትን ካብ ስልጣኖም ኣፋኒዎም። ቤት ጽሕፈት ፕሬዚደንት ብመንግስታዊ ቴሌቪዥን ኣቢሉ ኣብ ዝሃቦ ቃል ምፍናው ሚኒስተር ምክልኻል አንጀሊና ተኒ ከምኡውን ሚኒስተር ውሽጣዊ ጉዳያት ማሕሙድ ሰሎሞን ዝኾነ ዝተፈለየ ምክንያት የብሉን ኢሉ። ብፍላይ እዛ ካብ ስልጣን ተባሪራ ዘላ ሚኒስተር ምክልኻል አንጀሊና ተኒ በዓልቲ ቤት ሬክ ማቻር ብምዃና ብሰንኪ ኣብ መንጎ ፕሬዚደንትን ምክትሉን ዝተፈጥረ ናይ ስልጣን ቁርቁስ ጀመረ ውግእ ሓድሕድቲ ሃገር ኣብ ሓደጋ ከይወድቕ ተሰጊኡ ይርከብ። ስልጣን ዞም ተባሪሮም ዘለዎ ሓለፍቲ ብመን ከም ዝትካ ዛጊት ብወቅዕ ዝተሓበረ እኳ እንተዘየለ ናይ ሚኒስተር ምክልኻል ቦታ ብሳልቫኪር ዝመርሖ ውድብ ከም ዝትካ ይንገር። ወሃብ ቃል ሬክ ማቻር ብወገኑ ኣብ ዝሃበ ቃል ብኣንጻር ስምምዕ ሰላም ፕሬዚደንት ሳልቫኪር ዝወሰዶ ውሳኔ በይናዊ ክብል ተቃውምኦ ገሊጹ። ኣብ መንጎ ሳልቫኪርን ማቻርን ብዝተፈጥረ ናይ ስልጣን ቁርቁስ ተወላዒ ኩናት ደቡብ ሱዳን ልዕሊ 400,000 ህይወት ከም ዝቐሰፈ ይፍለጥ። ክልቲኦም ወገናት ኣብ 2018 ስምምዕ ሰላም ኣብ ዝፈረሙሉ ስልጣን መንግስቲ ናብ ክልቲኦም ውድባት ክመቃርሖም ተረዳዲኦም። ዝኸበርኩም ሰማዕትና ዜና ኣብ ተፈጺሙሎ። ሬድዮ ኤረና ናጻ ድምፂ ኤርትራውያን